አይ ምስትብራኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራረቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ። عرب تمهيرو قداما سنبت حليفو كساب سوني كصبيانو موسى زي حسب كفو حسابي ناي قد قداما سنبت نعا ازركبول من قد خليشالو ميرونغن كاب غزاو بزح توص ايكونتن ولا انت دليت صدر ازفقد لا يكونن ابتي ناس زبلت دكان ياخذ وعد فقدلا موسى كلا امارات سلا زي نورو ناي قد نابتن ميرون كم مو علي تاستوهبتا دكان كخيدالو كل غزي قداما سنبت ناي مجمرتا زتا انا قد عميل ميسيو اعواف ربا وريدن مايكي ستيا قديمي ابت دكان زركب ورا حدا غزيس دكان كي تخفتي ابت خباب زركب كم لما نخا اب حدا انغولو خوفيلو اتا دكان ابوي وي ادي اخي خفتو وانا تمحصني يرفد بحقس لما ندي لما نفقري تكوب خا خب حنت سبطراي زصبع عقوس لماني لما عنتون كم امالو قدام كوينو غسغيسو ابتي بعينو كم بيتكرسيان غيرو زري ادكوان ترخبه عدل غيرو ميرون صنيحاتو ميرون كا كم املا غصا اسرابيلا انتك سمعكا بلتو دلي وزمص ايطفوني نغرغن ولا نعا انت دلي كاب دكان غن سقيل تمليسو يفلطن كل غزي حنت قلال نغر نغز اجبو ناي مملا بحرلو نسون كم تقول غزي نامص زغزا ماستيكا نختبو نغرا ميرون قلطفيلا كتلاقق بمحساب ناي غمبارا قصار كيتفتحه منم قال كيس تنفست زبل حبوتو نسي منم كبلا يدلين كزاربا زي دليه فريحوا وي حفير وايكونن نساخت زارو وصل زي تدليو بقى كم زحاده سبنا بيت كريستيان كيدو صلوتو بصحونا املاخو لمينو شعون شعو ملس زي صبه مسيون حدا غزي خمز فقرا نغيرو ولا اونتاو ملس زي ترخبه حتى كل غزي كدغاغمل لاي مرصن بقى مصيو نزن فريات عينتا تمغيبو مملس اغرو خا ماستيكا غزيو نغزو ملس غص ميرونغن كل غزي قصار مس بلاي مسيغن نز سمع لبونا يبلون وترو دا امالالس مسيه امبيتا ميرون كوانت تسمعو نسغن حدا معالتنا تخم تخون امينيو وترو ابلبا بوتان مركب زمالالس ابلبا بوتان مركب زي غبورو نغير يلن انت بالكاون مغنان هيكونن وحد زي بحال وهبتتات ابركت اللايو ابيت كرسيانه تمالالس منفساوت غورزو بمخانا ابلبا دخون بوتا ركبيلو مصحف قدس كم هي بحيبواي اذ كلنا غبرغن بوغن ميرون زقير نغر اينبرن لبا خوخ خوينو اي ترك سمبولو مسيغن بزታት صقبص لبي تعدلن حدا غزي نسا سلازدليت زي كونس نسو سلازدل طراي كبيت تمرت نغز اي سنياي ابز غعززي ميرون مسيه زبلك طراي سمعي استبحالت تمثل منم قال اي تستنفسنيا مسيغن زي انتي ليادس تي انتي لياس تسحق علي بمبال ارستنا مرصه انت واقع ابوغن ميرونغن نزرباتات مصيبوتات بهاباي نبرن مسيه كسحق ايلو بعلق اللي بعل نبيني وزسحق اللهم ميرون كنجليلكي انت سعيكي ابز عالم ايتنبرنز تبعالت تمثل فصيما خمستا نغر ايترن مسيغن مسكراي زخلو منم كي مسلو بعصفت عصفي دا افكرا كم زفكرا خي حانخن
ከይተሰከፈን ወትሩ ከም ጸሎት ዘዘውትረይ ዝደጋግመላ ሜሮን ግን ክሓስቦ ከም ዘይብሉ ኣትሪራ ትነግሮ እንተስ ዘፍቀረ ብልክዕ ዕውር ኮይኑ እንተስ ልቡ ሙስየ ብቐሊል ዘይቀብጽ ኮይኑ ሙስየ ቦቶም ተረርቲ መልስታት ሜሮን ዝምለስ መንእሰይ ኮይኑ ይጸንሐን ሙስየ ኩሉ ግዜ ብጉዕዞ ሓደ ዝኣምነሉ ኣካይዳ ኣሎ ንሱ እውን ከውሖ ክንዲ ዝገዘፈ ይግዘፍ ዝጠንከረ ይጠንክር ደጋጊምካ እንተወቂርካዮ ናብ ሓመድ ከም ዝቕየር ርዱእ እዩ ኮይኑ ግን ሓደ ክሳሓት ዘይግባእ ሓቂ ኣሎ መውቀሪኻ ካብቲ ኸውሒ ዝበለፀን ዝጠንከረን ክኸውን ኣለዎ እዚ እንተዘይኮይኑ ግን ከውሖ ትወቅር ዝሓሰብካ መውቀሪኻ ሴርካ ንባዕልኻ እውን ድኻም ከሲብካ ትተርፍ ማለት እዩ ኣብ ዘጋጠሚ ጉዳይ ከዓ ንዓርሱ ከምቲ ጠንካራ መውቀር ገይሩ እንትሓስብ ንሜሮን ከዓ ከምቲ ገዚፍ ከውሖ ገይሩ ይሓስባ እዚ እምነት እዚ ከዓ ኩሉ ግዜ ይጥቀመሉ ይጠቕሞ እዩ ከዓ ኣብ ሜሮን በፂሑ ግን ወይ መውቀሪኡ ለስሊሱ ወይ ትኸውሒ ዝሓሰቦ ልቢ ሜሮን ኣመና ጠንኪሩ ኣይሳኻዕን በሎ ተስፋ ምቑራፅ ግን ኣይናቱን እያ ሙስየ ናይ ሜሮን ኢሉ ዝሓዞ ቁፅሪ ቴሌፎን ኣለዎ ኩሉ ግዜ ይድውለላ ንሳ ግን ወይከ ፈጺማ ይተልዑሎን እያ መጀመርታ መዓልቲ ደው ኢሉ መን ምዃኑ ምስ ነገራ ብድሕሪኡ ኩሕኩሑ ዘየኽፈት ማዕፁ ኮይንዎ ሙስየ ግን ኩሉ ግዜ ደጋጊሙ ፈትን ስልኪ ግን ሰብ ዝጥቀመላ ይትመስልን ፀዊዑ ክስቕበሊ ዝተባሃለት ትመስል ፀዊዓታ ወዲኣ ተቋርፅ ሙስየ ግን ተስፋ ቆሪፅካ ክትመውት ኢኻ ዝተባሃለ ይመስል ተስፋ ክቆርፅ ሓሲቡ ይፈልጥን ዕለት 24 ወርሒ ለካቲት 2004 ዓመተ ምህረት ብግእዝ ግን ንሙስየ ፍልይቲ መዓልቲ ነበረት ኣብ መድቃሱ ትግድም ኢሉ መጽሓፍ እናንበበ ከሎ ሞባይሉ ኣብቲ ዝተቐመጠቶ ጠረጴዛ ቫይብሬት ዝተሓወሶ ናይ ደወል ድምፂ ኣስምዐት ሙስየ መጽሓፉ ንጎኒ ገዲፉ ሙሉእ ቀልቢ ናብታ ሞባይል ብምግባር ካብቲ ጠረጴዛ ልዓላ እታ ስልኪ ግን ዘይተጸበያ ስልኪ ኾነት ንኸኣመን ተጸገመ ሕልሚ ኸይኸውን ዒንቱ ደራረዘ ግን ከዓ ጋህዲ ነይሩ ልቡ ካብቲ ዝነበረቶ ወቓቕዓዊ ቕዓት ክትመዛባዕ ተረድኦ ብሓቂ ድያ ሜሮ ደው ኢላትለይ ብምባል ቀጽለዋይ ጠዊቖ ተቐበላ ሄሎ ሜሪ በላ ካብቲ ተገዲምዎ ዝነበረ ብድድ ኢሉ ኮፍ እናበለ ብስምባደ ዝኣክል ሜሮን ግን ብዙሕ ንኽዛረብ ዕድል ከይሃበት ቀጥን ዝበለ ትእዛዝ ዘመሓላለፈትሉ ንሳ እውን ጽባሕ ክንረኸብ ደልየ ዝነግረካ ነገር ኣለኒ ኢላ ዝራኸበሉ ቦታ ነጊራ ስልኪ ዓፀወት ሙስየ ብተሓጓስ ልቡ ካብ ሰፈራ ክትወፅእ ደልየት ናብ ቆፀራኡ ኸይዱ ሙስየይ ጉዳይ ትምህርተይ ረሲዐ ሃመይ ቀልበይ ናባኻ ኸየብል ብምስጋዕ እምበር ኣነኮ ጸሊአካ ገለ ይኮንኩን እንድያሞ ብጣዕሚ እየ ዘፍቅረካ ብምባል ሕቆፍ ከተብሎ ተረኣዮ ስለ ጽባሕ ብኣእምሮኡ ብዙሕ እናሓሰበ ብዙሕ ተሓጐሰ ካብ ዕለት 24 ናብ ዕለት 25 ንኽትቅየር ብዙሕ ዓመታት ተጸቢዩ መሰለቶ ከም ዘይሕደር የለን ተካለይ ተሓዲሩ ድቃስ ሰላም ከየበለ ወግሖ ቅድሚ ክላስ ምእታዎም ተራኸቡ ድሕር ሰላምታ ምጭብባጥ ሜሮን ብቐጥታ ናብ ዘረባ ኣተወት ሙስየ ሓወይ ክሳብ ሕዚ ደኸምካዮ ድኻም እንትዝክሮ ብጣዕሚ እየ ዝጠዓስ ንዓኻ ግን ከጠዓሰካ ዘይኮነስ ከኹርዐካ እዩ ዝግባእ ኣጋጣሚ ሕዚ ክልቲና ተፈተንቲ ሃገራዊ ፈተና ኢና ማለተይ ንስኻ 12 ክፍሊ ኣነ 10ይ ክፍሊ ኢና ዘለና ሕዚ ከዓ ፍቕሪ ንጫወተሉ ግዜ ከም ዘይኮነ ይጠፍአካ ይብልን እየ እኳ ደኣስ ዝያዳ ትማል በርቲዕና ክነጽንዕ ይግብአና እቲ ዝሓትትካ ንሕቶ ከዓ ሎሚ እኳ ዘይግዜኡ እንተኾነ ግን ምስ ግዜ ክንጓዓዝ ግድ ኣለና ኮይኑ ብዝኾነ ክሪኤካ ከለኹ ዕላማኻ ንምዕዋት ተሪር ተቓላሳይኻ ትመስል ኣነ ከዓ ዝበህጎ ወዲ ልክዕ ከምዚ ኸመኻ እዩ ሕዚ ግን ፍቑራት ክንከውን ኣይፍቅድን እየ ምኽንያቱ ቀዳምነት ክወሃቦ ዝግባእ ቀዳምነት ሃብ ስለ ዝኾነ ነገር ግን ኣምላኽ እንተፈቒድዎ ድሕሪ ትምህርትና ነርክበሉ ብምባል እቲ ዘረባ ኣምሊቓ ዘይትፈልጥ ሜሮን ተዛራቢት ሜሮን ኮነት ሙስየ እንታይ ትብል ከም ዘላ ሕውስውስ በሎ እሽታ ዲ እምቢታ
ወላስ ማዕዳዩ እኒኤ ሙሴ ንባዕሉ ዝሓተው ሕቶ እዩ። ሜረይ መልስኽ እንታይ እኒኤ ብምባል ግልፂ ክትገብረሉ ሓተታ። ሕራይ ነገር ግን ድሕር ትምህርትና እኳ እዩ ክኸውን ዘለዎ ብምባል እቲ ቁርፂ ነገረቶ። ክሳብ ትምህርቲ ዝውድኡ ከም መሓዙት ከም መምሃርቲ እምበር ምንማ ናይ ፍቕሪ ነገር ክጅምሩ ከም ዘይብሎም ኣጠንቂቓቶነን ናብ ክላሶም ኣተዉ። ሙሴ እውን ምስ ነብሱ ቃል ኣተወ። ቃሉ ንኽኽበር ድማ እሺሉ ተቐበሎ። ቀስ ብቐስ መዓልቲ ብመዓልቲ ሰሙን ብሰሙን ወርሒ ብወርሒ እናተተኻኽኡ እውን ፈተናኦም ኣኸለ። ተፈቲኖም ሙሴ ዩኒቨርሲቲ ሜሮን ናብ 11 ክፍሊ ዘሕልፎም ጽቡቕ ነጥቢ ኣምጽኡ። ሜሮን 11 ክፍሊ ብተፈጥሮ ሳይነስ ናቹራል ሳይነስ ንምምሃር ትምህርቲ ንምክታል ኣብ ቤት ትምህርቲ መሳነድኡ ሽራሮ ተመዝገበት። ሙሴ ናይ ዩኒቨርሲቲ መደብኡ ዩኒቨርሲቲ መቐለ በጽሖ። ኣብዚ ብፅሬቱ ዝተመስከረሉ ዩኒቨርሲቲ ብምዳቡ እኳ ደስ እንተበሎ ካብ ሽራሮ ብጣዕሚ ስለ ዝርሕቕ ግን ደስ ኣይበሎን። ምኽንያቱ ሜሮን ብቐረባ ክረኽባ ስለ ዘይክእል። ግን ከዓ ናይ ግድን እዩ ኣማራፂ የለን። ከተማ ሽራሮ ጥራይ ዘይኮነስ እቲ ኸይረኣያ ቀዳመ ሰንበት ዘየሓልፍ ዝነበረ ሜሮን እውን ክፍለያ ግድን ኮነ። ሙሴ ዝጨከን ዘሎ ኮይኑ ተሰምዖ። ግን ከዓ ኣማራፂ ስለ ዘይነበሮ ሽራሮ ንድሕሪት ራሕሪሕዋ ዩኒቨርሲቲ መቐለ ኣተወ። ሙሴ ህይወት ዩኒቨርሲቲ ኣመና ኸበዶ። ትምህርቲ እናፍቖትን ብዘራይ ገረፍዎ። እቲ ተስፋ ምቑራፅ ሞት ምዃኑ ዝኣምን ሙሴ ግን ብልፅቲ ጽባሕ እናማዕደዎ ንኹሉ ብተስፋ ይዋፅኦ ኣሎ። ኣብ ዩኒቨርሲቲ ካልእ ህይወት ተጸቢዩ ፈታኒ ህይወት ነቲ ዝኣተዉ ቃል ዝፈታትን ብዙሕ መስገደላት ገጠሞ። ኣብ ዩኒቨርሲቲ እትው ምስ በለ ድሕሪ ናይ 3 ወርሒ ጻኒሒት እዩ ምስ ሳባ ዝተፋለጠ። ሳባ እውን ተምሃሪት ቀዳማይ ዓመት እያ። ክልቲኦም ብጣዕሚ ይፋተዉ። ዝፈላለይሉ ኣብቲ እዋን ትምህርቲ ኣብቲ ምሕደርን ጥራይ ኮነ። ኣብ ልቢ ክልቲኦም ፍቕሪ ዝበሃል ስምዒት ተደጒሉ ውሽጢ ውሽጦም ይበልዖም ነበረ። ዘስተንፍስ ግን ወይከ ካብ ክልቲኦም ወላ ሓደ የለን። ሙሴ ክነግራ ፈጺሙ ይሓሰብን እዩ። ምስ ሳባ እዚ ዓይነት ርክብ ምጅማሩ ብጣዕሚ እዩ ዝጠዓስ። ብልቢ እናፍቀራ እንከሎ ምስ ሜሮን ዝኣተዉ ቃል እናዘከረ ንፍቕሩ ክቐትል ይምኩር። ግን ከዓ እንከይተረድኦ ፍቕሪ ሳባ ማዕረ ፍቕሪ ሜሮን ኮይኑ ኣብ ልቡ ተደላልዲሉ እዩ። ሓደ ግዜ ዝኣተዎ ቃል ረሲዑ ንኽልቲአን ናብ ምውድዳር ይኣቱ። ካብኡ ጭንቕ ይብሎ እሞ ንሓደ ዕሩኽቱ ይውከስዎ። መብዛሕትኦም ግን ኣንተ ዓሻ ዲኻ ከመይ ጌርካ ኣብ ኢድካ ዘሎ ህያብ ምስ ምሳኻ ዘየለ ህያብ ክተወዳድሮ ትፍትን? እቲ ግዜ ትሪኦ እንዲኻ ዘለኻ ኣብዚ ሎሚ እዋንሲ መን እዩ ቃል ዓቂቡ ክጽበየካ ዝፍትን? ሓደ ንስኻ ጅምሮ ተኾንካ ጽቡቕ ተጀሚርካዮ እንዳ እታ በዓል ቃልካ ክተፍርሶ እያ እምበር ብምባል ምስ ሳባ ንኽቕጽል እዮም ዝምዕድዎ። ሙሴ ሓደ ግዜ ምስ ሓሳቦም ይሰማማዕ። ካብ ሕልንኡ ግን ሓያል ተቃውሞ ገጥሞ። ስማዕ እንዶ ንስኻ ኣብታ ተወሊድካ ዝዓበኻላ ዓድኻ ንዓኻ ጥራይ ትጽበ ጎርዞ ቐሚጥካ መጺኻስ ሕዚ ኣብዚ ሳባ ዶ ገለ ክትብል እስከ ሕስብ ኣብል። ኣቦኻ ኩሉ ግዜ ክምስሉ ኸለውኮ ካብ ዝበልካዮስ ዝወለድካዮ ይጥለም ኢሎም እዮም ዝዛረቡ። ንስኻ ግን ከይተጠለምካ ንኽትጥለም ትሻባሸብ ኣለኻ እናበለ ምስ ነብሱ ይበኣስ። ከምዚ ኢሉ ምስ ነብሱ ከይተሰማምዐ 2 ዓመት ሓለፈ። ኣብ እዋን ክረምቲ ንዓዱ ማለት ንሽራሮ ቤተሰብ ንምርኣይ ይኸይድ እዩ። ኩሉ ግዜ ቅድሚ ገዝኡ ምኻድ ናብዛ ብርኽቲ ድኳን እዩ ዝኸይድ። ሎሚ እውን ሜሮን ኣብዛ ድኳን ኣላ። ከም ልምዱ ከዓ ማስቲክኡ ገዚኡ ዝናፈቆ ዒንቲ ጠሚቱ ንገዛ ይኸይድ። ምኽንያቱ ሕዚ እውን ተምሃሩ እዮም ዘለዉ። ክሳብ ትምህርቲ ዝውድኡ ዝቕየር ነገር ከምዘየለ ክልቲኦም ይፈልጡ እዮም። ሙሴ 3 ዓመት ትምህርቲ ንምክታል ቤተሰብ ዩኒቨርሲቲ መቐለ ምስ ኣተወ ሳባ ደወለትሉ። ክራኸቡ ከም ዝደልየት ሓቢራ ስልካ ዓፀወት። ሙሴ እውን ዋላ እኳ ልቡ ንኸይኸይድ እንተኣዘዞ ሙሴ ግን ናፊቕዋ ስለ ዝቐነየ ትእዛዝ ልቡ ከይሰምዐ ናብ ዝቖፀረቶ ቦታ ምርሐ። ኣብቲ ዝቖፀረቶ ቦታ ምስ በጽሐ ሳባ ካብቲ ልሙድ መልኪዓ ሰሓብነታ ወሲኻ ኣብ ቅድሚኡ ብመጠኖም ፍልሊ ዝበሉ ዕምበባታት ተቐሚጣ ረኣየ።
ሙሴ ሕውስውስ ዝበለ ስምዒት ተሰምዖ። እንታይ ክትብሎ ከም ዝደልየት ርዱእ ገበሮ። ኣብ መንጎ እዚ ሙሴ ኩነታት ደስ ስለ ዘይበሎ ንድሕሪት ተመልሰ። ድሕሪ ቁሩብ ደቓይቕ ጉዕዞ እግሪ ናብቲ ግቢ ዩኒቨርስቲ ኣተወ። መደቀዚኡ ምስ ኣተወ ከይጸንሐት ሳባ ደወለትሉ። ስልኪ ርኡ ሳባ ምዃና ምስ ኣረጋገጸ ስቕ ክብል መረጸ። ከይጸንሐት ደጊማ ደወለትሉ። ሙሴ ብጣዕሚ ተረበሸ። ክቕበላ ዶ እንታይ እሞ ክብላ ጌራ ሸኪራ ዝነበረት ግን ደሓን ክቕበላይ ዝሓይሽ ብምባል ተቐቢሉ ሄሎው ሳባ በላ እንታይ ዳ ኮንካ በለቶ ከም ዝኮሬት ካብ ዘራረባ እትግምት። ሙሴ ዘመኽንዮ ጨነቆ ንዓኻ እንዴ እንተኾንካ ርኢኻን እንተመሊስካ በለቶ። ሙሴ ዘይገመቶ ዘረባ ነበረ። ዝረኣየቶ ይመሰለን ነይሩ። ሕዚ እውን ምንም ከይበለ ሞባይል ናብ እዝኖ ጸጊዑ ደሪቑ ተረፈ። ኣለኻ ዶ ንዓኻ እንዴ በለቶ ሒዙ እውን ደጊማ። ሳባ ሓፍተይ ሓደ ዘይፈለጥክዮ ነገር ኣሎ። ቀጥታ ሕዚ ናብቲ ግቢ ንዕሞ ኸውግዐክ እየ ብምባል ስልካ ዓፀወ። ሳባ ከይጸንሐት ብታክሲ ገይራ ብምምጻእ ኣብቲ በሪ ወሪዳ ንውሽጣ ኣተወት። ናብ ሙሴ ደው ኢላ ኣብ ሓደ ቦታ ትጽበዮ ከም ዘላ ሓበረቶ። ሙሴ እውን ኣይደንግየን ቀጥታ መጸ። ሳባ ካብቲ ብስልኪ ዝነበራ ረስኒ ሕዚ ቁርብ ዝዘሓለት ትመስል። ድሕሪ ምውቕ ዝበለ ሰላምታ ሙሴይ እንታይ ኣሎ ዲ ሓድሽ ነገር በለቶ ዓይኒ ዓይኑ እናጠመተት። ሳቢተይ ሓድሽ ነገር እኳ ምንም የለን፣ ነገር ግን ክትፈልጥዮ ዝግባአካ ሓደ ነገር ኣሎ በላ። እንታይ ንሱ ንገረኒ ብምባል ሃንቆው በለት። ብኸናፍሩ ሰንጢቐን ዝወፃ ቃላት ክትሰምዕ እናተሃንጤት ተፍቅርኒ ኢኽምሽ በላ ዓይኒ ዓይና እናጠመተ። እንታይ እሞ ንስኻ ከይተፍቅረኒ እንዲኻ ብምባል ንሕትኡ ብሕቶ መለሰትሉ። የፍቅረክ እምበር ግን ከኣ ኢሉ ስቕ በለ። ሙሴ እንታይ ማለትካ እዩ ግን ንገረኒ። ሳባ ሓውሲ ክትጽለል ደልየት። ሳቢተይ ሕዚ ዝነግረኪ ነገር ደስ ከብለኪ ክሕጉሰኪ ዘይሕሰብ እዩ። ዘይክነግረኪ ደስ ንበለኒ ግን ሓቂ ስለ ዝኾነ ክትሰምዕዮን ክትፈልጥዮን ግድን እዩ። እንታይ ንሱ ንገረኒ በለቶ ብጣዕሚ ተረቢፃ። ሳቢተይ ኣነ ንዓኽ ዝኸውን ሰብ ኣይኮንኩን። ማለተይ ኣብ ዓዲ እናተምሃርኩ ከለኹ ምስ ሜሮን ትበሃል ብልቢ ዘፍቅራ ጎርዞ ምስኣ ንኽነብር ቃልኣት እየ። ኣብዚ ዩኒቨርስቲ ምስ መጻኹ ግን ከይተረዳእኒ ንዓኽ ማዕረ ፍቕሪ ሜሮን ከፍቅረኪ ጀሚረ። ፍቕርኺ ኣብ ልበይ ከም ዕምበባ መስከረም ጎላዕላዕ ክብል ጀሚሩ። ኣነ ግን ፍቕርኺ ቀቲለ ቃለይ ክኸብር መሪፀ። ኣይተሓዝለይ ሳቢተይ ምንን ክገብር ኣይከኣልኩን። ኣማራፂ የሲኢነ እናበለን ትዛረብ ዕዒንቲ ንብዓት ፊልፊል ክፈሳ ተቐሪበን ነበራ። ዕዒንቲ ሳባ እውን ዝቐንኣ ይመስላ ድሮ ንብዓት ፊልፊል ጢብጢብ ከብላ ጀመራ። ሳባ ክትቃወሞ ይደልየትን ንሜሮን ገዲፍካ ምሳይኩን ክትብሎ ዘይፍትሓዊ ኮይኑ ተሰምዓ። ዘይፍትሓዊ እንዲዩስ ድሕሪ ግዜ ሂቦም ምዝታይ ንሱ እውን ሓዋ ንሳ ኸዓ ብልፅቲ ሓፍቲ ንኽትኮነሉ ተሰማምዑ። ሜሮን 12 ክፍሊ ብጽቡቕ ነጥቢ ሓሊፋ መዳብ ኣብ ዩኒቨርስቲ ኣዲስ ኣበባ በጽሓ። ምስ ሙሴ ከም ፍቑራት መጠን ብዙሕ ኣይዳዋወሉን። ሙሴ እንተደዊልላ ዝርብሻ ጥራይ ዝመስሎ። በቃ ኩሉ ግዜ ብጣዕሚ ስለ ዘኽብራ እዩ መስለኒ ንኸይርብሻ ብጣዕሚ ስግኣት ኣለዎ። ብኸምዝታት ከኣ ዋላ እኳ ደጋጊሙ ካብ ሰዓት ናብ ሰዓት ደው ኢሉ ክረኽባ እንተደልየ ግን ከኣ ንኸይርብሻ ሰግእ። ሜሮን ግን ብዙሕ ትግደሰሉ ኣይትመስልን፣ ብዙሕ እውን ኣይትዝክሮን። ጠፊኣ ንኸይትበሃል ትመስል ኣብ ወርሒ ነይራ ሓንቲ ግዜ ተደዊላ ኣብቲ ዝደወለትሉ ሙሴ ንኽዛረባ ብዙሕ ዕድል ኣይትህቦን። ብጣዕሚ ከም ዝናፈቐቶን ዘይመደወሊኣ ከዓ ትምህርቲ ብጣዕሚ ከም ዝሓየላን ጌራ ንኽተእምኖ ትፅዕር። ሙሴ ግን ንምእማን ብዙሕ መመኽነይታ ዘድልዮ ሰብ ኣይኮነን። ብፍቕሪ ሜሮን ግዙእ እዩ። ንሜሮን ብጣዕሚ ስለ ዘፍቅራ ግድን ኮይኑ ወላ ዘይእመን እዩ ዝኣምና። ብኸምዝታት ሙሴ እውን ትምህርቱ ወዲኡ ተመሪቑ ንገዝኡ ተመልሰ። ሸራሮ ኣብ ዝርከብ ጨንፈር ባንክ ወጋግን ስራሕ ጀመረ። ሜሮን ግን 2 ዓመት ተማሂራ ገና 3 ዓመት
يترفايو قال كابز التأتاتو 5 عمت لما عنتيوم مليون موسى دويله انكو عنا مبل 5 عمت معالت فقرنا بصحنا خبلاي بمبال دوول الله دحرنا يكلت جزي فتنة تقبلته هيلو موسى سايلنت خوينا زير أهواني رس سوري بمبالا مخنيت بنايم مانا جن كوم أي نبرن حدا جزي مسدول الله دخون أب كلاس تهللو يجدفني لا نيرا دقيمو مسدول الله جن كم عصد أدقيم يدول إلى تقبلته موسى كل جزي حانت جزي دويلو انت زي تقبلاته دقيم منايم دوال بحر يبولون بقى أب كلاس الله يليو قدس حساب زحسب بتعم قد يفكر خوينو كلهم بلسان ميرون زموت قالات ومنات يم بعين موسى لو مجن معلت فقرهم سلزخونه جدا كرخبالني ليو دقي مدوي لله ميرون ونزي عملو سلزخونتيا تهدأ خوينو إلى استقبلته تحرس سلك مقبال بزحاو قعو موسى أمون قعو لالم حدا نجره ميري برق تمرت خفت زازم استوصن عمتاتي ترفقكيو نجرجن ولا نرحق تزعتنا يقال نشتي أفكو سابيلنا نايف أرجو زين جمر سمع عزيناتو مهارو خوينا هنكتسل قال كم نتاعتاتو إنه 5 عمتنا نملء سلا زميري كم حازت ممثال وصينا فقرات نمثل فقرات نهون بقى بلا أبز جزيزي ميرون زي تصبيتون حاسباتو زي تفلت انزربا خاب لسانو سمعت نلعو 5 عمت زنافقا معالتي زحلوا قال كنت مخان نقرته مسيحاوي بلك صبو أي كسمع كاني كوين جن اتحق اختفلت أصل زلك أخنقرك أنا نعخا كن فرت أفتخو من سمعت فقرية بالليل كاب قدمس إشي زوالكو خاب بخلت من قدي نيرو حدا لعلت صوت سلز قبرك علي كاب تقايم انت غترحق كالايك أبسنك أنا كاب تمرتخان خيت السانة خريه بلوتو أغلى لابلا مسيه رؤسو بحث إن كم استوقعه صرورو كبلا جمره قال كي يستنفسه سكندتات حليفهم دقائق حلفهم نيشتو سمعيت تقوت صرابيلو ميري انتي تبل اللخي اتستعتدانا يقالس نخونتي نير مالت دي بلا بحرق أن تحنقه برقص أي تتقاراتر حاسوتي نيرو أي تكباو بالدخاء برقص حز حماق سمعك بهرياوي نقرقن الدقائق كان لا حاسيب كايو تتأكامي إخا بزي من عنك أفت مرتخا ودي إخا إخا لعل زخاء أبي هيوتك خطرب حي تغيلني إخا سلازي كاب حجي جمير كادس زبلك هيوت من بار تغيلي إخا نعيك أخا بحجي تتقبت أني حشكا بقى دحنكن بمبال سلك عاصوتو مسيه حوش سوس بلا سمعي تسمعو حلمو خونه له تمني جنكا حلم خمزي يكونه ردو نيرو كابزا غزي زيات حيز موسيه صبوقات حسابات محساب أبيوه بقى كفاءنا يمير تمني معرخ ندي لبو كم استسبرن كم استقودن قوديو قودعاتو خري حسبه ميرونغن حز أبت مرتيا زلا بغربا خرخبا خمزي يكال يردو ايه قدن كساب تمتص خصبي الله دحرس توسنه وارح ميرون سدرانه متقيا زمصتلو وقت ينيرو وانو علت 24 حمله 2009 عامه مهرت بجئز معالت سنبت ينيرو ميرون بتكرسيان كيس عامت سنبت كتحالف مالت زي حسب ينيرو لمون كم عمله مريت كيبر هجس كسابيلا نعندا مدينه عالم بتكرسيان كدت مسيحنا نخفد يلا زمرص معالت يانيرا نسون اشتي رفد مسبله سب كاب بتكرسيان زملسو لساعات قميتو أب جبو أخارا بمحزن بيت كرسيان قد أمرها أب بيت كرسيان كي بصحي أب حدا أنقولو خوين خص بيها والسنة دحرستو والسنة دقايق اتمس أملخو خراقب زرفة دهزبي نناب قزعو خبتن جمره نسيع عنتو يمان تساقام كم بلبلن جمره كوين قن ميرون أي نبراتن سب الناس أررخده مسيه تسفاق وريتو نقزعو خبقس نتحسب ميرون قرب ستحاو إفا بيت كرسيان انت متصرعيا موسيه قال عينة سمعيت تسمعه وانا زي بلو عدخن زرعي زبي وسمع عينة سمعيت كساب نابو تقرب كعقسا يمرسن كم قليلا سوار مسولو قلطف النابله ناب اب مقرب ملؤ بملؤ ازنا خساب
ጭው ዝብላ ብዘይ ሕንዲ ጸፍዓ በዘይ ኣይ ዓገበን ደጊሙ ክልቲኡ እጋሩ ጠርኒፉ ብእግራ ወቕዒና መሬት ዘርዘራ ሜሮን ዝሓዘቶ ሰቲ ብትንትን ኢሉ ኣብ መሬት ወዲቑ ንሙሴ ብትሕቲኡ ኮይና ዓይኑ ክትጥሙ ተጀመረት ወላ ደኣ ምንም ቃላይቶም ልቆል እምበር ገጻስ በጃኻ ክግደፈኒ ዝብል ስምዒት ጉልህ ኢሉ ይንበብ ነበረ ሙሴ ግን ነዚ ዝርዳዕ ዓቕሚ ኣይነበሮን ንቁልቁል ኣፋ ተደፊኡ ኣተኪሩ ይጥምታ ነበረ ቀጺሉ እዛ ካራ ካብ ጅቦ ውፅኡ ንኽወግኣ ይመስል እናዋጣወጠ ይንተፍጠጠላ ኣብ ዘጋጣሚ እዚ ሓንቲ ካብ ቤተ ክርስቲያን ትመጽእ ዝነበረት ንእስቲ ነዚ ኩነታት ትዕዘቦ እሞ መሬት ብኣውያት ደባለቐታ ነዚ ዝረኣየ ሙሴ ካብቲ ከባቢ ሃዲሙ ተሰወረ ሙሴ ግን ጉድኣቱ ማዕረ ክንደይ ከም ዝኾነ ፈራሪሑ ንኸረዳእ እምበር ኮነ ኢሉ ንኽወግኣ ኣይሓሰበን ነይሩ እዚ ዘረባ እዚ ቀስ ብቐስ ኣብ እዝኑ ወለዲ ሜሮን በጽሐ ኩነታት ተኻሪሩ ሽማግለታት ዓዲ ንኽውድእዎ መዓልቲ ተቖፅረ መዓልቲ ኣኺሉ ስድራ ሙሴን ሜሮን ኣብ መንጎ ሸምገልተታት ተረኸቡ መጀመርትያ ዝተሓተተ ሙሴ ነይሩ ዝነበረ ኩነታት ተረድእ ተባህለ ሙሴ ኸዓ ብዘይ ሓንቲ ምሕባእ ካብ ሃይስኩል ክሳብ ዩኒቨርስቲ ዘጋጠሙ ኩሉ ዝርዝር ነገሮም ሜሮን እውን ብግድኣቲ ኩነታት ንኽተረድእ ተሓተተት ንሳ እውን ኩሉ ዝበሎ ሓቂ ከም ዝኾነ ነጊራ ነገር ግን ሕራይ ዝበለቶ ብተደጋጋሚ ስለ ዝረበሻን ትምህርቱ ንኸይሰንፍ ብምሕሳብን ከም ዝኾነት ኩሉ ዝገበረቶ ንምሴ ሓልያ ከም ዝኾነት ኣብ ቅድሚ ሙሉእ ስድራኣን ስድሩኡን ተዛረበት ነዚ ብጽሞና ክሰምዕ ዝጸንሐ ሽማግለታት ዓዲ ኣብ መወዳእቲ ሓደ ውሳነ ወሰኑ ሙሴ ናብ ጥቓ ኸይቐርብን ኣብ ልዕሊ ሜሮን ዝኾነ ነገር ንኸይገብር 2,000 ብር ገደብ ተገይሩሉ ሽምግልና ተፈጸመ ሙሴ ውሳነ ሽማግለታት ክኽብር ኢሉ ዘይኮነስ ዝያዳ ትማልሎሚ ልቡ ኣብ ቅድሚ ሽማግለታት ስለ ሰበረቶ ክርሕቕ ወሰነ ስልካ ካብ ሞባይሉ ደምሲሱ ኣብ ሽራሮ ኮይኑ ክቐስን ኣይከኣለን ስርሑ ለቂቑ ንመቐለ ጉዕዞ ጀመረ ኣብ መቐለ ምንባር ቀጸለ ናይ ቀደም ሙሴ ናይ ሎሚ ሙሴን መለኪዖም እምበር ሓሳቦም ኣብ ኣዋልድ ዘለዎ መረኣያ ሰማይን መሬትን እዩ ናይ ቀደም ሙሴ ኣብ ኣዋልድ ዝነበረ ክብሪ ወሰን ኣይነበሮን እንተንላይ ሎሚ ሙሴ ግን ብሰንኪ ሓንቲ ጎርዞ ንኽብል ኣዋልድ ዘይግደስ ሕሱራት ፍጥረታት ገይሩ እዩ ዝሓስበን በቃ ኣብ ስርሑ ተደፊኡ ውዕል መጺኡ ኸዓ ተደፊኡ ይድቅስ ንህይወት ዳርጋ ብግምት ይነብራ ነይሩ ምባል ይከኣል ድሕሪ 5 ዓመታት ሙሴ ኣብ ወንበር ተገዲሙ ሓደ ናይ ደቡብ ኣፍሪቃ ቻነል ከፊቱ ቴሌቪዥን እናተመልከተ እንከሎ ብጣዕሚ ተመሰጠ እቲ በቲ ቻነል ዝሓልፍ ዝነበረ መልእኽቲ ከም ዝስዕብ ነይሩ ስርዓት ኣፓርታይድ ኣብ ደቡብ ኣፍሪቃ ግፍዕፍ ዝፈጸመሉ እዋን ሓደ ወተሃደር ንሓንቲ ኣደ ሰብኣያን ወዳን ኣብ ቅድሚ ዓይና ይርሽኖም ድሕሪ ስርዓት ኣፓርታይድ ምውዳቑ እዚ ነዚ ኣደ ዘጓሃየ ወተሃደር ናብ ቅድሚ ፍርዲ ቀረበ እዘን ኣደ ኸዓ ተጸዊዐን እንታይ ክፍረድ ይሕሸን ተባሂለን እንቲ ሕተታ ዝመለሶ መልሲ ነይሩ ንቐልቡ ሙሴ ዝሰረቐ ከም ዝኽብላየን መልሲ ይበን ኣነ እንታይ ይዓብሰለይ ተተኣሰረ ተተቐተለ በቃ ኣነ ሓዲገሎ ኣለኹ ክብላየን ኣሕፅር ኣቢለን መልሲ ይበን ሙሴ ነዚ ምስ ሰምዐ 5 ዓመት ረሲዕዎ ዝነበረ ሜሮን ናብ እምርኡ ተመለሰቶ ኣብ ጽርግያ ብጽፊዒት ክዘርግሓ ተዘከሮ ንምንታይ ይቕረ ዘይብለላ ኢሉ ሓሰበ ሓስያቡ ኣይተረፈን ንጽባሒቱ ካብ ሞባይሉ ደምሲስዎ ዝነበረ ስልኪ ካብ ርእሱ ዘኪሩ ደወለላ ድሕሪ 5 ዓመት ፈለማይ ደው ኢሉ ምዃኑ እዩ ሜሮን ናይ ደንጎየትን ደወል ትጽበ ዝነበረት ትመስል ቅልጥፍ ኢላ ተቐበለቶ ሙሴ ኣለኻ በለቶ ሰላምታ ልዕሊ ዝኾነ ግዜ ብጣዕሚ ምዉቕ ነበረ ሙሴ ስልኩ ኸይረስዕታ ምጽናሓ እናተገረመ ሕሉፍ ኩነታቶም ብዘይ ምንም ምትሕብባእ ተዘራረቡ ተቃያይሞም ዝተፈላለዩ ኣይመሰሉን ልዕሊ ዝኾነ ግዜ ብግልጽነት የውግዑ ኣለዉ ሜሮን ሙሴን ጠቕሊላ ካብ ሽራሮ ምውፁ ኣብቲ መጀመርታ እኳ ሕጒስዋ እንተነበረ ድሓር ድሓር ግን ኩሉ ግዜ ዝጨቕጭቓን ዝርብሻን ዝነበረ እናዘክረት ክትናፍቆ ጀመረት ወላ እኳ ክትርስዖ እንተሓሰበት ሙሴ ግን ወትሮ ብሕለና እናተመላለሰ ቅሳነት ከልኣ
እቲ ኣብ ሙስየ ጥራይ ዝነበረ ስምዒት ፍቕሪ ኣብ ኣውን ዓንበበ ብኸምዝታት ንልዕሊ 4 ዓመት ተሳቐየት ሎም መዓልቲ ግን ብዘይ ምእማን ምሕባእ ኩሉ ድልየታታ ነገረቶ ሙስየ እውን ገዲፍዎ ዝነበረ ፍቕሪ ኣብ ልቡ ግዲ ተደጒሉ ጸኒሑ ኣብ ሓሳባ ንኽሰማማዕ ግዜ ወሰደሉን ግዜ ኸይወሰደ መርዖኦም ተመሪዖም ብሓደ ምንባር ጀመሩ ኣብዚ ሎሚ እዋን ከዓ ወለዲ ክልተ ምጭዋት ቆልዑ ኮይኖም ኣብ ከተማ ሽረ እንዳስላሴ ቕመጡ ኣለዉ ተፈጸመ ሃናፂ ርእይተኹም ንዓይ ሓይሊ እዩ እሞ ሃያ ከይተሰልቸኹም ጽሑፍ ኣቦሉለይ ንእትህቡ ንርእይቶ ክብሪ ሂበ ቕበሎ እየ ጸሓፊ ሃብቶም ገብረ ማርያም ተራኺ ሃብቶም ሓጐስ دقاقين كي دماغي كم حكي